ሰላም ሰላም ናይዚ ቻነል ቤተሰብ፣ ሕጂ ኸኣ ካልኣይ ክፋል 10 ሪዝና፣ እቶም 10 ሪዝናት ንምንታይ ኢና ኣብቲ ዓንኬል ድኽነት ንነብር ዘለና ትብል እያ። ነዚ ፕሮግራም እዚ ንምዝኽኻር ወይ ድማ ካብዞም 10 ነዚኦም ጌጋታት ረኺብና እንድሕር ተረኺብና ኣሪምና ንኽንከይድ፣ ተኣራሪምና ንኽንከይድ ዘዳለኽዎ መደብ እዩ። ዘረባ ከየንውሓልኩም ብቐጥታ ናብቲ መደብ ከብለኩም። One income, too many bills ይብለና ኣሎ። ሕጂ እንታይ እዩ? ኣብቲ ስራሕ ሰሪሕና፣ በታ ሰሪሕና ወይ ድማ ወርሓዊ ንጽበያ ኣታዊ ንሳ ጥራሕ ምስ ህልወና ኣብ ኣካላትና ለውጢ ክንገብር ኣይንኽእልን። ምኽንያቱ ንኣብነት እንድሕር ተቢልና ወይ ድማ ኣብ ሓደ ካምፓኒ እንድሕር ተቆጺርና ንሰርሕ እንድሕር ተሊና፣ እቲ ሲስተም ናይዚ ዓዲ እንታይ እዩ ተሰሪሑ? ንሕና ንኸይንምዕብል፣ እቲ ሰብ ከይንምዕብል፣ እንድሕር ተማዕቢሉ እቲ ሰብ ገንዘብ እንድሕር ተሒዙ ነቲ ካምፓኒ ገዲፍዎ ክኸይድ ስለ ዝኽእል፣ እንታይ ደኣ እዮም ገይሮሞ? ንሕና ከብድና መሊእና ንጽባሓይቱ ኸኣ ኢነርጂ ጌርና ነቲ ስራሕ ንኽንሰርሓሎም ደኣ እዮም እቲ ሚኒማም ዌጅ ገይሮሞ እምበር፣ ንሕና ንትስኣሉ መንገዲ ስለ ዘይኮነ፣ ንሕና ኸኣ ብዝተኻእለና መጠን እንታይ ክንገብር ኣለና? ካልኣይ ኢንካም፣ ካልኣይ ንዓና ነቲ ሰሪሕናዮ ድመጽእ ዘለና ብጎኒ ሓጋዚ ዝኾነ ኣታውታት ሰርች ወይ ድማ ክንምህዝ ክንክእል ኣለና። ካልኣይ ኣታዊ ምስ ዘይህልወና፣ በታ ሓንቲ ንዓ ጥራሕ እንድሕር ንጽበ ተሊና፣ ንሳ እንታይ እያ ክትከውን ትኽእል? ንኢመርጀንሲ ጥራይ እያ ክትከውን ትኽእል፣ ወይ ድማ ካብ ኢድካ ናብ ኣፍካ ይብሉ ኣቦታትና። ሕጂ ምስላ ክነግረኩም እየ። ሓንቲ ማንኪ፣ ሓንቲ በናናን 1000 ዶላርን ካብዚአን ዓይነይቲ ይሕሻኺ ምረጺ ምስ ትብላ፣ እታ ማንኪ ነታ በናና እያ ትመርጽ። ምኽንያቱ እተን 1000 ዶላር ክንደይ በናና ከም ዘምጻላ ኣይትፈልጥን እያ። ደቂ ሰባት ከኣ እብለና፣ ተቖጺርኩም ዲኹም ክትሰርሑስ ዋላ ቢዝነስ ኢኹም ክትጅምሩ እንድሕር ተልካዮም፣ እቶም ዝበዝሑ ተቖጺርና ክንሰርሕ ኢና ንደሊ ይብሉኻ። ምኽንያቱ ልክዕ ከምታ ማንኪ እቲ ቢዝነስ ክንደይ ገንዘብ ከም ዘምጻሎም ኣይፈልጡን እዮም ይብለና። ሕጂ ኩላና ነዚ ኣነ ንምንታይ እየ ደምጾ ዘለኹ? ካብቲ ደለናዮ፣ ካብቲ ንሰርሖ ዘለና ወይ ድማ ሓደ ኣብኡ ጥራሕ እንድሕር ተሓጺርና ንነብር ተሊና፣ ቢዝነሳት ክንፈጥር ክንክእል ኣለና። ከመይ ገይረ ኣነ ቢዝነስ እገብር? ከመይ ገይረ ካብ ናተይ ንነብሰይ ይሰርሕ? ኣብ ክንዲ ትሕቲ ሰብ ተሰሪሐ ዝነብር፣ ተጻቒጠ ዝነብር፣ ከመይ ገይረ ነብሰይ ይኽእል ክንሓስብ ክንክእል ኣለና። እንድሕር ኣብዚ ከባቢና ኣነ ዝሪኦም ዘለኹ ፓኪስታን ረእይዎም። ንሳቶም እንታይ እዮም መሲልካ? ጽኑዕ ዝበለ ኮሚኒቲ ስለ ዘለዎም፣ ሓደ ፓኪስታን ኣብ ሓደ ካምፓኒ ወይ ድማ ዌርሃውስ ክሰርሕ ርኢኹሞ ኣይትፈልጡን ኢኹም። ጌና ቋንቋ ከይፈለጠ ከሎ ኣበየነይቲ ኣንጎሎ እያ ደላ ድኳን፣ ኣነ ድኳን ክኸፍተላ ዝኽእል፣ ኣየነይቲ ቦታ እያ ባርቤሪ ክኸፍተላ ዝኽእል ኢሉ ቦታ ከጽንዕ ክኾልል ጥራይ ድውዕል እንድሕር ርኢኹሞ፣ ጌና እቲ ቋንቋ ከይከኣሎ ከሎ። ንሕና ግን እንታይ ንገብር? ብኣየነይቲ ካምፓኒ እያ ስራሕ ትቖጽር ዘላ፣ ኣየነይቲ እያ ክስታይ ትገብር ደላ ኢልና ንዐን ኢና ጥራሕ ድሕሪአን ንጎይ። እዚ ከኣ ንዓና ከማዕብለና ስለ ዘይክእል፣ እቲ ኣነ ኣብ ካምፓኒ ኣይትስርሑ ኣይኮንኩን ዝብል ዘለኹ፣ ግን እቲ ካምፓኒ መንጠሪ ክንጥቀመሉ ክንክእል ኣለና። ፕላን B ክህልወና ክልክል ኣለዎ። ካብ ካምፓኒ ኣባረር እንድሕር ተቢሎምና፣ ምኽንያቱ ንሳቶም it's not fair፣ ደሞዝካ ኢና ሂብናካ ኢና፣ ንዓኻ ድምልከተና ኣይኮነን፣ ከባርሩኻ ይኽእሉ እዮም። ፕላን B ሒዝካ እንድሕር ተዘይጸኒሕካ፣ ተዳሊኻ እንድሕር ተዘይጸኒሕካ ግን ኣብ ዘይተደለየ እንድሕር ሓንቲ ወርሒ ክልተ ወርሒ ብዘይ ስራሕ ኮፍ ተኢልና ኣብ እንታይ ዓይነት ክራይሲስ ንኣቱ ኩላና ንፈልጦ እዩ። ኣቦታትና፣ ናብ ኣቦታትና ክምለሰኩም እየ። እቲ ዝበዝሐ ህዝቢ ኤርትራ ኣብ ማሕረስ እዩ ዝነብር። ኣብ ማሕረስ እንዳነበረ ከሎ፣ እንዳሓረሰ ከሎ ግን እንታይ ይገብር ነይሩ? ነታ ማሕረስ፣ ነተን እኽሊ ደገፍ ድኾና ጥሪት የፍሪ። ካብተን ጥሪት ጠስሚ መዓር ይረክብ፣ ስጋ ካበን ይረክብ፣ ንህቢ፣ ደርሆ። ንእዚ እንታይ እዩ ዝገብሮ? ነቲ እኽሊ ሓሪሱ ዘምጽኦ ደገፍ ዝኸውን፣ ካብ ዓመት ከመይ ገይረ ኣነ ነጻ ኮይነ ብደገፍ ኩሉ ነብሰይ ይኽእል፣ ኩሉ ነገር ኣብ ገዛይ ከመይ ገይረ ይረኽቦ ኢሉ ስለ ዝሓስብ እዩ። ኣቦታትና ማዕረ ክንደይ ስማርት ከም ዝነበሩ ረእይዎ። ንሕና ግን እቲ ናይ ኣቦታትና ዝገብርዎ ነበሩ ከማን ኮፒ ገበርናዮን። እንታይ ደኣ ንገብር ንሕና? ትኽ ኢልና ከምዛ ፈረስ ኣብ ሓንቲ ምጀመርና፣ ለይቲ ንጎ ደቅና ደቂሶም ከለዉ ንወፅእ፣ ለይቲ ምስ ደቆሱ ኸኣ ንኣቱ። ካብዚ ከመይ ጌርና ንሕና ከም ሕብረተሰብ ከመይ ጌርና ንትስእ? ኣብ ክንዲ ብዛዕባ ፖለቲካ ኩሉ ግዜ ክንጨቃጨቅ ንውዕል፣ ብዛዕባ ፖለቲካ ከነዕልል ንውዕል፣ ኣብቲ ከባቢና ዘሎ ኢንፎርሜሽን ኣይንፈልጦን ኢና። ኢንፎርሜሽን ንሓደ ኤርትራዊ ወይ ድማ ሓደ ሓበሻ እንድሕር ተሓቲትካዮ ኣይፈልጦን እየ ድብለካ። ብዛዕባ ፖለቲካ እንድሕር ተዛሪብካዮ ግን ንግሆ ዝጀመርካ ክሳብ ለይቲ ክትሓድር ትኽእል ኢኻ። ካልኣይቲ ብዛዕባ ኩዕሾ ተተዛሪብካዮ ንግሆ ዝጀመርካ በቃ ንኺድ እንዳ ሻሂ ንቐጽሎ እዩ ድብለካ። ብዛዕባ ኢንፎርሜሽን ብዛዕባ ከምዚ ኣሎ እንድሕር ተልካ ክላ እስኻ ከዓ መፀፃፂ ጭንቀት እስኪ ትግበረልና ገለመለ ኣብ ከምኡታት ኢና ንኣቱ። ካብዚ ክንወፅእ ክንክእል ኣለና። ፖለቲካ ንኩሉ ሰብ ፖለቲከኛ ክኸውን፣ ኣነ ንስኽን ኣነ ንስኻን ኢና ክንቅየር ዘለና። እዚ እንድሕር ተገይርና ከዓ ኣብ ህይወትና ቅሳነት፣ ደቅና ንመፃኢ እንታይ ኢና ከነረክቦም ክንሓስብ ክንክእል ኣለና። ኣቦታትና ዲሲፕሊንን ስነ ስርዓትን ስድራና ከም ዝፈቱ፣ ስድራና ከም ንፈቱ፣ ስድራና ቤተሰብና ከም ነፍቅር፣ ዓድና ከም ንፈቱ ገይሮም ብዲሲፕሊን የዕብዮምና እዮም። ንሕና ከዓ ነቶም ዝዓብዩ ዘለዉ ንኣሽቱ ብኸመይ ነዕብዮም ኣለና ንነብስና ክንፍትሽ ክንክእል ኣለና። ሓሙሻይቲ፣ ኣብዚ ሕብረተሰብና ንሕና ብምሕጋዝ ኢና ንፍለጥ። እተን ዝሰርሐናየን ዋላ ይሃልዋና፣ ዋላ እንተለቂሕና ዲና ዋላ ገለ ብምሕጋዝ ኢና ንፍለጥ። እቲ እንታይ እዩ እቲ ናብራና ናብ ኤርትራ ናብ ገለ ብዙሕ ነገራት ስለ ንሰድድ ወይ ድማ ሰብ እንዳሓገዝና ንነብር ስለ ዘለና እዚኣ እታ ቀንዲ ጽልዋ ንዓና እያ። እቲ ምሕጋዝ ግን እንታይ እዩ ናትና ዝሓለፈ ምሕጋዝ ይኸውን ኣሎ። ምክንያቱ እንታይ እዩ ክትሕግዝ ኣነ ኣይትሓግዙ ኣይኮንኩን ዝብለኩም ዘለኹ። ሕጂ እቲ ጌጋታት ንገብሮ፣ ሕጂ እቲ ፋይናንስ ፍሪደም ዲና ኣብዚ ንዛረብ ዘለና፣ እቲ ጌጋታት ንገብሮ ዘለናን ንገብሮ ዝነበርናን ከዓ እንታይ ደኣ ክሳይ ኮይና ክንዛረበሉ ክንክእል ኣለና፣ ኦፕን ኮይና ክንዘራረበሉ ክንክእል ኣለና። እቲ ጌጋታት ንገብሮ ዋላ ናብ ዓዲ ናብ ስድራና ኩኑ በቃ ምፅእ ምስ በልና እቲ ገንዘብ እንታይ ንገብር? በቃ ደዲ ሰርሐናየን እተን ዋላ ብፀሊም ዲና ሰሪሕና ኩለን እተን ዝተሰርሐናየን ናብ ዓዲ ንሰደን። ዓዲ እንታይ ንገብሮም? ንሕናን ንጠቕሞም ዘለና ተተሸጊሮም ክንሕግዞም ግድን እዩ። ንጠቕሞም ዘለና ግድን መሲልና ግን ንሕና እተን ዝሰርሐናየን ብምልአን ንሰደን እሞ እቶም ሰሪሖም ፈሓጢሮም ዝነብሩ ስድራና ከዓ እንታይ ኢሎም ኢሉ እነለምሶም? ምናዳ ነቲ ንእሽተይ ወለዶ ነቲ ንእሽተይ ኣሕዋትና ንእሽተይ እንታይ ደኣ ናይ ስራሕ ፈሓጠርጠር ተጸጊምካ ወይ ድማ ተሸጊርካ ሽግር ስለ ዘይፈልጡ ኣብዚ ምብራባዊ ዓለም ክመፁ ከለዉ ኣዝዩ ዝኸብዶም ዘሎ ትርእይዎም እንድሕር ተሊኹም ኣብ ዘይተደለየ ነገራት ዝኣትዉ ዘለዉ እንታይ እዩ? እቲ ዝፈልጥዎ ዝነበሩ ብገንዘብ ብረድኤት ብቴሌፎን ደዊልካ ዝመፆም ዝነበረ ገንዘብ ከምዚ ከም ምዃኑ ስለ ዘይፈልጡ ዝነበሩ እዮም። እቲ ሕጂ ናይዚ ገገኛታት መን ኢና? እዞም ኣብ ቅድሚት ዝነበርና ማለት እዩ። ንዕኦም ንስድራና ጌጋ ከም ነለምሶም እሞ ከዓ ንዕሱ ጌርና ከማን ንሳቶም ሕጉሳት ተዝኾኑ ንሕና ከዓ ሕጉሳት ንኸውን፣ ፅቡቕ እዩ። ግን ንሕና እውን ሕጉሳት ኣይኮንናን። እቶም ቀንዲ ኣብ ስትራግል ንነብር ዘለና እቶም ቀንዲ ኣብዚ ስደት ዘለና ኢና። እቲኣ ክንገብራ እንታይ ስለ ዘይንገብር እዩ? መጀመርያ ነፍስና ስለ ዘይንተሲ እዩ። ፍሪደም ነፃ እንድሕር ትኾንካ እኮ ገንዘብ ሃሊካ ክትሕግዝ ፅቡቕ እዩ። ንስኻ ትሕጎስ፣ ስድራኻ ይሕጎሱ። ምክንያቱ እቲ ባጀት ተውፅኦ ዘለኻ እቲ ትርፊ ዘለካ ባጀት ኢኻ ትሕግዝ ዘለኻ። ድሓር ነብስኻ ካብቲ ማሕለኻ ናይቲ ሒዝካ ዘሎ እንድሕር ተወፂኻ ኣፍ ልብኻ ነፊሕኻ እንድሕር ትኸይድ ተሊኻ ክትሕግዝ ከለኻ ዝሓገዝካ ኮይኑ ይስምዓካን እዩ። ንሕና ግን ጌና እታ ደሞዝና ከይመፀት ከላ ጌና እዚኣ እንደ ደልየ ክብሉና ከለዉ ኖ ስለ ዘይንፈልጥ እንታይ ንገብራ? ንሰዳ። እታ ደሞዝ ጌና ኣይተቐበልናያን ዘለና። ነታ ትመፅእ ዘላ ደሞዝና ሲ ንሰዲድና ንውዳ። ሕጂ እቶም ቀንዲ ኣብዚ ከዓ ተሃሰዩ እቶም ኖ ዘይፈልጡ ወይ ድማ ኖ ሎም መዓልቲ የብለይን ወይ ድማ ዓቕመ ኣይኮነን ወይ ድማ የብለይን ኢልና እቲ ኢመርጀንሲ እንድሕር ተኮይኑ ግድን ኢና ክንገብር። ምክንያቱ ኢመርጀንሲ ኣብ ሕማቕ ደይኮና ኣብ ካልእ ክንከውን ኣይንኽእል ኢና። ኣብቲ ክሳይ ኣብ ኖርማል ግዜ ግን እዚ ክስታይ ደልየ እዚ ከምዚ ደልየ ክብሉ ገለ ክብሉና ከለዉ ኖ ክንፈልጥ ክንክእል ኣለና። ዋላ ስድራና ኩኑ ኖ ክንፈልጥ ክንክእል ኣለና። እቲ እሶም እቲ ንነብሮ ዘለና ሓቀኛ ህይወት ኣይፈልጥዎን እዮም። ንሕና ኣብኡ ከለና ቅድሚ ሕጂ ስለ ዘይንፈልጦ እታ ንሕና ንፈልጣ ዝነበርና ከማይ እዮም ዝፈልጡ ዘለዉ። ሕጂ ንሕና ግን ክንቅይር መጀመርያ ህይወትና ክንቅይር ክንክእል ኣለና። ሻዱሻይቲ getting rich fast። ምክንያቱ እቲ ሓደ ሓደ ሰባት ብዙሕ እኳ እንተዘይኮነ ኣብዚ ታንክስ ጋድ ኣብዚ ሕብረተሰብና ብዙሕ ኣይኮነን፣ ግን ሓደ ሓደ ሕልፍ ሕልፍ ኢሉ ዝረአ ወይ ድማ ጥርጥር እንዳበለ ኣብ ሓደ ከተማ ክልተ ሰለስተ ኣርባዕተ ደይሰኣኖ እንታይ እዩ? ዋላ እንታይ እዩ? ፋስት ክንህፍትም ምፍታን። እሞ ከዓ it's a wrong way፣ ብሕማቕ ገንዘብካ ብርስሓት ተምፅኦ እንድሕር ተሊኻ፣ ብርስሓት ተምፅኦ እንድሕር ተሊኺ፣ እዚ ፍሪደም ኣይኮነን። መሊስካ ኣመፃፅኡ ገንዘብን ኣዋፃፅኡን ስለ ዘይትፈልጦ፣ መሊስካ ናብ ዘይተደለየ ወፃእታትካ ንክበዝሕ ደኣ እምበር ንዓኻ ሶሉሽን ክኾነካ ኣይክእልን እዩ። ኣስተውዕሉ፣ ኣብዛ ዓለምና ዜናታት ትርእይዎ እንድሕር ተሊኹም፣ 1 ሚልዮን ዶላር በፂሕዎም ናብ ዚሮ ዝኣተዉ ሰባት ኣለዉ። ምክንያቱ እንታይ እዩ? ከመይ ከም ዝመፅእ፣ ከመይ ገይሮም ኣረዲኢቶም፣ ማይንድሴት ናቶም ኣብ ባጀት ፍሉይ ስለ ዝነበረ፣ ትሑት ስለ ዝነበረ፣ እንታይ ደኣ እቲ ዝረኸብዎ ኣብ ክንዲ ዝጥቀምሉ፣ ኣድቫንቴጅ ክንዲ ዝጥቀምሉ እንታይ ገብሩ? ኣብ ንዕኡ ንኸጥፍኡ ስፐንድ ንክገብሩ ግዜኦም የጥፍኡ ማለት እዩ። ፋስት ወይ እንድሕር ንሓስብ ከዓ ብሕማቕ ምሸጣት ገለ መለታት ኣብዚ እንድሕር ንሓስብ ተሊና እንታይ ንኸ? እቲ ከምኡ ጌርና ደምፃናዮ ገንዘብ ንዓና ኣይጠቕመናን እዩ። እንታይ ኢና ንገብሮ? ኣብ ሕማቓት ነገራት ክንገዝኦ፣ ኣብ ነብስና ዝጎድኡ ነገራት ንገዝእ፣ በቃ ኣዲክት ዝገብሩና፣ ነብስና ዘይተኣደነ መስተ፣ ፖይዝን ንገብራና ኣካላትና ብመስተ፣ ብሓሽሽ፣ ብድራግ፣ በዚን ገለን ዝኣክል ገንዘባት እንታይ ስለ ዘይንሓስበሉ፣ ኣመፃፅሉ ስለ ዘይፈለጥናዮ፣ ባጀትና ስለ ዘይንፈልጥ፣ ኣካይዳና ስለ ዘይንፈልጥ፣ ኣብዚ ከምዚኣቲ ምግዛኣት ነብሎ፣ ነቲ ኣካላትና ተመሊስና ኣብ ክንዲ ነተስኣ እንታይ ንገብራ? ነቲ ኣካላትና ፖይዝን ንገብራ። ስሚ ኢና ንሰቲ። ሓደይ ገለ መለታት ኣምፂኻ ኣብዚ ንሪኦ ዘለና ስሚ ኢኻ ትሰቲ ዘለኻ። ገለ ጠቕሊሎም ምቡኻ እንድሕር ስእልካ ትስሕቦ፣ ስእልካ ተብሎ፣ ኣካላተይ ብሓጎስ ብኸምኡታት ኣይመፅእን እዩ። ሰቲና ሓጎስ ክነመፀና ኣይክእል፣ ወይ ድማ ሕማቓት ነገራት ስሒብና፣ ኣስማቶም ክገልፆም ኣይደልን፣ ስሒብና ህይወትና ክንሕጎስ ኣይንኽእልን። ሓጎስ ብኡ ድመፅእ ነገር የለን። ኣብዚ ኩክ ማኒ እንድሕር ንሓስብ እንድሕር ተሊና ኩላህና ከዓ ኣብዚ ክንጥንቀቕ በዚ ኣጋጣሚ እዚ ክላቦ ይፈቱ። 7፣ ባድ ኢንቨስትመንት ወይ ድማ ጋምብሊን። ሕጂ ስቶክ ማርኬት፣ ስቶክ ማርኬት፣ ስቶክ ማርኬት ክንብል ከለና ዋላ ኣነ ገዛእ ርእሰይ ኢንቨስት ግበር፣ ከምዚ ግበር፣ ሰከንድ ኢንካም ግበር ይብል ኣለኹ። ግን እዚ ኣነ ከጠንቅቕ ነገር ድፈቱ ኣብ ህይወተይ ድገበርክዎ ነገር ስለ ዝኾነ ኣነ ኸዓ በቲ ረንግ ወይ ክትከዱ ኣይደልን እየ። መጀመርያ በቲኣ ትሬዲንግ ስቶክ ማርኬት ብዙሕ ዓይነት ስቶክ ማርኬት ኣሎ፣ ሎንግ ተርም፣ ሾርት ተርም ወይ ድማ ቢትኮይን፣ ብዙሕ ዓይነት ስቶክ ማርኬት መፅናዕትታት ወሲድና ኢና ክንኣትዎ ዘለና እምበር እንድሕር ስቶክ ማርኬት እዩ ትሬድ እንድሕር ገብር ሎም መዓልቲ ሸጥኳ እንድሕር ገብር ሎንግ ተርም ዘይገብር እንድሕር ተሎ እሞ ኸዓ ኣፍልጦ ደየለ እንድሕር ንገብር እንድሕር ተሊና እቲ ዝኸፍአ ናብቲ መሊስና ኣብ ክንዲ ክንቅይር ኢልና ንሓስብ መሊስና እዩና ናውፅ። እወ ብትሬዲንግ ገይረ ክህፍቲ ምኽእል ድዮም እንድሕር ተይልካኒ ኣፍልጦ እንድሕር ተሊካ ወይ ድማ ብዙሕ መፅሓፍትታት፣ ብዙሕ መፅናዕትታት፣ ብዙሕ ቦድካስቲን ቪድዮታት እንድሕር ተኸታቲልካ መፅናዕቲ እኹል ዝኾነ መፅናዕትታት እንድሕር ተወሲድካ የስ ይከኣል እዩ። ግን ኣነ ንገዛእ ርእሰይ ዝገበርክዎ መፅናዕትታት ከይወሰድኩ በቃ ስቶክ ማርኬት ሓንቲ ክልተ መፅሓፍ ኣንቢበ፣ ስቶክ ማርኬት ኢለ ሰርች ምስ ገበርኩ በቃ ኣብ ትሬዲንግ ኣትየ ልክዕ ዌብሳይትታት ዝረኸብክዎ ትሬድ ክገብር ጀሚረ። ገንዘበይ ሸጦ፣ ድሓር ከዓ ንንግሆ የውፅኦ። ሓደ ሓደ ግዜ ብላክ ይኸይድ ነይረ ማለት እዩ። ምክንያቱ ኣፍልጦ ኣይኮነን። ይሸጦ፣ ንግሆ ከዓ፣ ሓደ ሓደ ግዜ ይወልደለይ፣ ሓደ ሓደ ግዜ ከዓ ዳርጋ ቆርሚምዎ ይኸይድ። እዚ ምዕባለ ክኸውን ኣይክእልን እዩ። ኣፍልጦ መጀመርያ ኣፍልጦ ክህልወና ክኽእል ኣለዎ። ናብዚ ከምዚኣቲ ነገር ክንኣቱ ተኮይንና ሃንደፍ ኢልና፣ እንድሕር ዘይንፈልጦ እንድሕር ተኮይንና ንሰባት ሓቲትና፣ ብኸመይ መንገዲ ኣበየናይ ክገብር ዝኽእል ኢልና ክንኣቱ ክንክልክል ኣለና። ትሬዲንግ እንድሕር ትገብር እንድሕር ተሊኻ ልክዕ ቁማር እዩ ትሬዲንግ። በቃ፣ ከምዚ፣ ኣነ ዲፈረንት የብሉን። ጋምብሊን እዘን ኣብ ማሽናት ኣብ ባራት ዘለዋ ትርእይዎን ዘለኹም፣ ከም በቃ ከምኡ እዩ፣ the same እዩ። ሕጂ እቲ እንታይ እዩ ዓለም ለኻዊ ስለ ዝኾነ ደኣ እምበር ዋላ ሓንቲ ኣነ ፍልልይ ኣይረኸብኩሉን። ንዓኻ ከዓ እንታይ ኻ ሓንጎልካ ሕጉስ ከም ዘይትኸውን፣ ጭንቀት ከም ትገብር፣ ስቕ ኢልካ ምስ ሰብ ክትዕልል ኣይትኽእል። ልክዕ ከምዚ ናይ ካልእ ኣዲክትድ፣ ብዙሕ ዓይነት ኣዲክትድ እዩ ዘሎ። እቲ ሰልዲ ሙሉእ ኣብ ምንታይ በፂሓ፣ እንታይ ደረጃ በፂሓ፣ ክፍት ቴሌፎነይ ክኸፍት ይውዕል። በቃ ድራይቭ እንዳገበርኩ ክንደይ በፂሓትለይ፣ ክንደይ ወሪዳ፣ እንታይ በፂሓ፣ ወዲቓ፣ ምስ ወደቕካ ከዓ ልብኻ በቃ ኣብ ካልእ ነገራት ትኣቱ። ኣብዚ ከምዚኣቲ ነገራት ክትጥንቀቑ ትክእሉ ኣለኩም። መፅናዕቲ ኢንቨስት ክንገብር ተኮይንና፣ ስቶክ ማርኬት ከነፍር እንድሕር ተኮይንና፣ ኣነ ኣድቫይስ ዝህበኩም ሎንግ ተርም ኢንቨስት ክንገብር ክንክእል ኣለና። እዚ ከዓ ሓጋዚ ረኺብና ወይ ድማ ብዙሕ ኣለዉ ኤርትራውያን ኣብኡታት ከይድና ክንርኢ ክንክእል ኣለና። ኣነ ከዓ ኣብቲ ዝመፅእ ከመይ ጌርካ ከዓ ኣበየናይ ኢኹም ኢንቨስት ዝገብሩ፣ ከመይ ጌርኩም ኢኹም ሎንግ ተርም ኢንቨስት ዝገብሩ፣ ስቶክ ማርኬት እንታይ እዩ፣ ከመይ እዩ ዝሰርሕ፣ ከመይ እዩ ካልኩሌት ዝገብር ኣብ ዝመፅእ መደብ ሒዘልኩም ክመፅእ እየ። ምስ ኣስዕብ ኣቢለ ጋምብሊን፣ እቲኣ ናይ ጋምብሊን ዘላ እታ ማሽን ማለት እዩ። እተን ኣብ ባራት ዝርከባ ማለት እዩ። ኣብ ሕብረተሰብና ዳርጋ ሎሚ እንዳማዕበለ፣ እንዳማዕበለ፣ እንዳማዕበለ ምናልባት እዞም ንኣሽቱ እንዳበዝሐ ይኸይድ ኣሎ። እተን ማሽን ንመጀመርያ ግዜ ከም ትስዕር እዮም ዝገብሩኻ። ክልተ ግዜ ትስዕር ይገብሩኻ፣ ሰለስተ ግዜ ትስዕር ይገብሩኻ። ድሓር ኣዲክትድ ምስ ኮንካ ኣብተን ማሽናት ኣብኡ ክትወፅእ ኣይትኽእልን ኢኻ። You will never win። ኩሉ ግዜ ንሳቶም እዮም ዝስዕሩ። እቲ ማሽን ከመይ ገይሩ ንሰብ ገንዘብ ይእክብ ዳ እዩ ተሰሪሑ እምበር ከመይ ገይሩ ንሰብ ይሀፍትም እዩ ተሰሪሑ። እንተን ኮፍ ኣቢሎሞን ዘለዉ ንዓኻ ገንዘብካ ንክበልዓ ጥራይ እዮም። ሓደ መስተ መግቢ ተበሊዕካ ከብድኻ መሊእካ ከማን ትኸይድ። ናብኣ ናብ ማሽን ገንዘብካ እንድሕር ተእትዎ ተሊኻ ሲ በቃ እቲ ኣብ ባሕሪ ከም ዝደርበኻዮ፣ ሓፃውን ጌርካ ባሕሪ ከም ዝደርበኻዮ እዩ። ካብዚ እሞ ከዓ ኣዲክትድ ናቱ ከዓ እቲ ዝኸፍአ፣ መፅናዕቲ ዝወሰዶ ማለት እዩ። ካብቲ ናይ ወልፊ ኣዲክትድ ዝኾነ ንላዕሊ ኣዲክትድ እዩ ዘለዎ። ወልፊ እንድሕር ተሊካ ነቲኣ ከብድኻ ተመሊኣ ክተቋርፃ ኢኻ። እቲ ግን ገንዘብካ ኣካውንትኻ ክሳብ ትውድእ ንስኻ ክሳብ በቃ ሕማቕ ደረጃ ትበፅሕ ነቲ ገንዘብ ኣብ ስምዒት እንዳኣተኻ ነቲ ገንዘብ ኢኻ ናብኡ ክስኩዖ ትውዕል፣ ናብ ባሕሪ ትጥልቆ ኣለኻ ማለት እዩ። ካብዚ ከዓ ኣብዚ ሕብረተሰብና ኣነ be careful። እቲ ቀንዲ ነዚ ንሕብረተሰብ ከዓ ዝሞጦ ዘሎ ንድሕሪት ካብ ጋምብሊን እዩ። ታሽዓይቲ፣ we don't believe we can be worthy። ንሕና ክንቅየር ወይ ድማ ፋይናንሻል ፍሪደም ሃፍቲ ክህልወና ከም ዘይክእል ስለ ዘይንኣምን ይብል። ንሕና መጀመርያ ሓደ ነገር ሓንጎልካ ክኣምን ክኽእል ከሎ ኣነ ክገብሮ ክእል እየ ኢሉ እቲ ማይንድሴት ናትና እቲ ሓንጎልና ልክዕ ኣነ ነዚ ክበፅሖ ክእል እየ ኢሉ ሓንጎልና ምስ ዝኣምን ኣብ ዝደለናዮ ደረጃ ክንበፅሕ። እቲ ቀንዲ ምኽንያት ደቂ ሰባት ክበፅሕዎ ከም ዝኽእሉ ክቕየሩ ከም ዝኽእሉ ስለ ዘይኣምኑ እዮም ኣብ ድኽነት ዝነብሩ ብለና። ሃብቲ ደቂ ሃብታማት ኮይኖም ዝተወለዱ ጥራሕ ኣይኮነን፣ ወይ ድማ ነቶም ፌመሳት ነቶም ፍሉይ ተውህቦታት ገለምታት ኣይኮነን። እዚ 1% እዩ። እዚ እቲ ንሶም ዘለዎ ደረጃ ኣነ ንስኻን ንስኺ ኩሉ ክንበፅሖም ንኽእል ከም ምዃንና ሓንጎልና ክንኣምን ክልክል ኣለና። ሓንጎል እንድሕር ተኣሚኑ ካልእ doesn't matter what ኩሉ ክንበፅሖ ክንኽእል ከም፣ ግን ኣተሓሳስባና መኣል ዘለና እምነት ክንቅይር ክንክእል ኣለና። ኣነ ክበፅሖ ክእል እየ፣ እዚ ደረጃ እዚ ክበፅሖ ክእል፣ እዞም በፂሖሞ ዘለዉ ክበፅሖ ክእል እየ ኢልና ስቴፕ ክንወስድ ክንክእል ኣለና። ደይብፃሕ ነገር የለን። ሓንጎልና ግን ኣብ መጀመርያ ሓንጎልና ክንእምኖ ክንክእል ኣለና። እንታይ እዩ ኣርእይቶ ኣብ ገንዘብ ዘለና ረኣያ ሓንጎልና ክኣምን ክኽእል ኣለዎ። እዚ እንድሕር ተኣሚኑ ከዓ እዚ ድሕር ኣተሓሳስባ ወይ ድማ ገንዘብ ሸይጣን እዩ፣ ገንዘብ ከምዚ እዩ፣ ገንዘብ ከምዚ ረሳሕ እዩ እንዳበሉ ስለ ዳዕበና እዚ ግዜና ከይንሕልፍ ለይትን መዓልትን ድቃስና ከይንፀግብ ለይትን መዓልትን ክንጎይ ንውዕል ዘለና ንዑ ከነምፅእ ኢልና ኢና። እዚ እቲ ሓቂ እዩ። ንወፍሮ ዘለና፣ ንኸዶ ዘለና፣ ንጎዮ ዘለና ነቲ ገንዘብ ኢልና ኢና። ሕጂ እዚ ከዓ እቲ ኣተሓሳስባ ነቲ ማይንድሴት ነዚ ቀይርና ኣነ ናብዚ ደረጃ እዚ ክበፅሕ ይኽእል፣ ፍሪደም ክህልወኒ ይኽእል እዩ። ካብ ፋይናንሻል ፍሪደም ክህልወኒ ይደሊ ኢልና ክንኣምን ክላልና ብድሕሪኡ ሓንጎልና እንድሕር ተኣሚኑ መንገድታት ንክንረክብ ኣፀጋሚ ክኸውን። ክትወድቕ ኢኻ፣ ክትወድቕ ኢኻ ክልተ ግዜ ሰለስተ ግዜ ክትወድቕ ኢኻ። ኣሓ መወዳእታ ግን ክትዕወት ከም ምዃንካ ክትኣምን ክእል ኣለካ። ሓንጎልና ብኸምኡ መንገዲ ክንኣምን ክንክእል ኣለና። መጀመርያ ሓንጎል ተኣሚኑ መጀመርያ ሓሳብ እዩ ዝመፅእ፣ ብድሕሪኡ ከዓ ተግባር ናብ ተግባር ይቕየር ማለት እዩ። ሓሳብና ክንቅይር ክንክእል ኣለና ኣተሓሳስባና። ናይ መወዳእታ lack of financial goals። ሕጂ እቲ ዕላማ፣ ንምንታይ ኢና ነቲ ገንዘብ ከነውሃልሎ ንደሊ ዘለና? እዚ እሞ እቲ ቀንዲ ክንፈልጦ ዘለና ጉዳያት ማለት እዩ። ንምንታይ ኣነ ነዚ ገንዘብ ከውሃልሎ ደልየ ዘለኹ? ንምንታይ ገንዘብ ክሕዝ ደልየ ዘለኹ? ንምንታይ እቲ ገንዘብ ደቐምጦ ዘለኹ ኢልና እቲ ታርጌት እንድሕር ተዘየልዎ እቲ ገንዘብ ዕላማ እንድሕር ተዘየልዎ እቲ ተቐምጦ ዘለኻ ክትእክበን ኢኻ፣ ከተጥፍአን ኢኻ፣ ክትእክበን ኢኻ፣ ከተጥፍአን ኢኻ፣ ክትእክበን ኢኻ፣ ክዲበን ክወርዳየን፣ ክዲበን ክወርዳየን ልክዕ መቐይሮ ደይብሉ እዩ ዝነብር ማለት እዩ። መጀመርያ ግን እቲ መጀመርያ ቅድሚ ምእካብካ፣ ቅድሚ ምእካብኪ ንምንታይ ኢኺ ደሊኽዮ ዘለኺ? ናበየናይ ዕላማ ኢኻ ክትከይድ ደሊኻ ዘለኻ? እንታይ ኢኻ ክትገብር ደሊኻ ዘለኻ? መጀመርያ ክትፅሕፎ ወይ ድማ ብፅሑፍ ዋላ ሓንጎልካ እንድሕር ዘይብልካ ብፅሑፍ ዋላ ክትሕዞ ክትክእል ኣለካ። ነዚ እንድሕር ተጌርካ ከዓ ኢኻ ነቲ ዕላማኻ ክትበፅሖ፣ ታርጌትካ ክትበፅሖ ትኽእል ማለት እዩ። ሎንግ ተርም ጎል፣ ሾርት ተርም ጎል ብሬክ ጌርካ ክትበፅሖ ትኽእል ኢኻ። እንድሕር ንዓመት ንወርሒ ዋላ ግደፍዋ እሞ ድሓን እቲ ብዙሕ ኣይትሓዙ። ብ100 ንኺዳ። 100 እንድሕር ሴፍ እንድሕር ተጌርካ ኣብ ዓመት 1200 ትኸውን ኣላ። 10 ዓመት ኣብዚ ስደት ተቐሚጥና፣ 15 ዓመት ስደት ተቐሚጥና ግን ክንዲዚአን ዋላ ደለዋና። እቲ ኣብዚ ዝተሓተት መንገዲ እየ ከይደኩም ዘለኹ። እቲ ሎንግ ተርም፣ እቲ ንገብሮ ዘለና ነዚ ክንፈልጦ ክንክእል ኣለና። እንድሕር 400 እንድሕር ተጌርካ ንወርሒ ሴፍ ተጌርካ ከዓ ረእየን ኣብዚ ፀብፃባት ኣብ 10 ዓመት ክንደይ ክበፅሓልካ። እዛ 100 ኣብ ሎንግ ተርም ስቶክ ማርኬት እዛ 100 ውፊርካያ እንተትኸውን ከዓ እሞ ኦንሊ ጋድ ኖውስ ኣብ ደረጃ እዚ በይ ምሃለኻ። ሕጂ ከዓ እንታይ ኢና ክብለኩም ደልየ፣ ሕጂ ካብዛ ዘለናያ፣ ካብዛ ሎም መዓልቲ ነዛ ቪድዮ እዚኣ ዝሰማዕናላ ክንቅይር ደንጉና ኣይኮናን ዘለና። ኢሞሽን ጥራሕ ኣይኮንኩን ሸጠልኩም ክኸይድ። ካብዛ ሕጂ ዘለና ሰሚዕኻ፣ ካብዛ ሕጂ ዝሰማዕኽያ ክንቅየር ከም ንኽእል ነቲ ዝደለናዮ ደረጃ ክንበፅሖ ክንክእል ኣለና። ኣብ ስቶክ ማርኬት ከመይ ጌርና ኣብ ክንዲ ኣብ ባንኪ ነቐምጦ ገንዘብና ሎንግ ተርም ስቶክ ማርኬት ከመይ ጌርና ንሰዶ ክንሓስብ ክንክእል ኣለና። ኣብ ባንኪ እንድሕር ተቐሚጥካዮ ሴፍ እንድሕር ተጌርካ 5 ዓመት እንድሕር ተቐሚጣ እታ 10,000 እንድሕር ላጋ 5 ዓመት እንድሕር ተቐሚጣ ኣብታ ባንኪ 5,000 ኮይና እያ ትመፀልካ። ምክንያቱ፣ ልክዕ 10,000 ኢላ እያ ትቫልዩ ትመፅእ። ግን እቲ ኢንፍሌሽን የጓንፍ ስለ ዘሎ ኣብዚ ዓለምና ከምዚ ንሪኦ ዘለና እቲ ቫልዩ ናይ ገንዘብ እንዳመተ ስለ ዝኸይድ ንስኻ ከዓ ወይ ንስኺ ከዓ እተን ገንዘብ ኣብ ባንኪ ኣብ ክንዲ ተቐምጥ እየን ኣብ ስቶክ ማርኬት ኣብቲ ኣትሊስት ዋላ ኣይውለደልካ ኣብ ስቶክ ማርኬት እቲ ቫልዩ ናቱ ከማን ኪፕ ገይርልካ ይኸይድ። ሎንግ ተርም እንድሕር ተኮይኑ ግን ወለድኻ ክትቅየርካ በዚ ህይወትካ ክቅየር፣ ናይ ደቅኻ ላይፍ ክቅየር፣ ናይ ስድራኻ ላይፍ ክቅየር ነዚ ምስ ትገብር ጥራይ እዩ። ንሕና ከዓ የቐንየለይ ስለ ዝሰማዕኩምኒ። ነዚ ጠቃሚ እዩን ወይ ድማ መሃርን እንድሕር ተረኺብኩሞ ኣሕዋትኩም ንቤተሰብኩም ንክበፅሕ ሸር ገበርዎ።